سمية ناهمية أنا 35 عامتية أتي أب عامت بعل زتفتسملو ونجر كنتم ناي سدرا جنزابي أب فلسي أب زي قلم زلو من جدي لو تعلو أب عامتات كندي دحنت بمسارات مسرح بوزوح سراح كساب بيتسب أب أمريكان أنا باسمران نمرداء بتقستان مقتال مسنتي أب كنتات أب أداكي زلو بعال بيت انتكونا زبتح ناي سلام بوتا زملكت متاتات كأ بيت ناي سلام اندا صحتوي ناي بوتا أب وچ ناي واشنطن دي سي سلاماوي حدا بيت نسخايو اتي بيت قليل سماي زبل بيت أب قبل ناي منافستي بوتا ألو زلو اتي حلافي سراح زبلا ألو مسخون أب طوكيو تسعابي حدا كندي زتهابر ناي 6 ورحي سراح أزوت إزي زجبرنوني بمقرار أبن السنا كلتن زتا أقبرناي ممراه أقل قولت دمايو تسقلني نجاجرني جنت صبق تسماني نأتي من جدي أبز تلوتناي زتزواور هبوب ديشي أتي بيت نخسند وانزبها المزجعية من رح زتمزجبة مهارو مسرح سب إيتان أزيوني نمحدار كاله وندم كاوسين ميكائيل نمطلع ساعات نمرحاق نجربن كم نزي أكال مستقبالة مس أبوين أنا دونا أبوكو تدوين دوزلوني أبوي تقريب مفتن مخفتي حتو أفزر رأنا أنا كي تستمأزخونين تتفلاليه ويموق عن آدق كوينو نحاد حواست دقيقة يوم زركبو كابل أي تركبنين نئيتان اتي نكم حدار أب حاد حنصاب تسفاز تركبني نجر نتيناي أبوي نكت دوزلو زتقمني سلكونه تركبني نتي مفتن أبوي زلو مرحي بحقوس زتعوقنا يفتحين نزي انت مالكني نتيز حقوسني وشتيو شعو 6 ورحي عن فتاه مشتات زنبل سراح زحاق قفيفتات مسشابني ناي طوكيو بدن بقيحة انت تمحادرة مسته اتخون مركاب زينب برد ما تبحيلو نبره كساب ناي سراح جزي كندي قدام زملكت بحق بقروم تروي قدمو تودياني ما ننجاي نسدتي اي توهبكمون ناب مدرز بلاني منبري ناب أبوكو بوتاك تكون نمن بارنتي اتي بيت بحايل زفتوني درفيو أبدالس أب ما ألتي علتنا مدني بجات لاق منبار علاتكوني نجرجن حافتي زبالت دساب بلاني مستاكسي درسة ناب بيتن أبزي سن لبونا نجر سلع نبرة اتي منجدي برن أب بيت زحانت نجر تغيرو نبرة نتي مجاجري مشاقمي منبر كم نتي قدامو أيكونن بقيل كم مسان أبيت زتمثله حتو تخفأ اتي كوفاي ندخنا ممزوان بر مكفتي كتفتن تموكرو انتاي مفتن أي مهرنن حدا أب حدا شقال زلوناي قالو دنجل كبل بر كندي تخفيو تملكتني أكوي ناهم اتي ناي حفتي حيوت ودي سامي إيو أني زي دقيق نقادي كأحن دبتني نؤو تاريخي أما أكوي ملسة بله أتي سكندات وستي حيوت تمتساءات أبتينا يحاوير ديولو ثرسيتي مرحال بي أداخي تسفافي أب عشا بچاما أي تعتكتن كم نزيز تمثل زحالفة نبيت زمت أجن أزي أيكونن بيتو دس أبلنا بقلطة في قال تملستني نمنتي أزي أبزي أتوزدوا بزيدن بقال زتنبرة دما أنا نبوشتي زقبرة كي توهبد نحن تسلعني أنا زتماكن حيوات أبزي كندي أبز حيش بوتا جن أبز تساسل زمرا نزيد حنتي مسل نمنتي مفتن زحتتا أي مهرنن إمي منتي نجركا أما كانت انت ساهلكا بمبال حيوات نابكيشن تمالكت اتي بوتا اتي طروم ألو اتي منبري أبيت أبز تسناك لأوان مركاب أي نبرن بوتا بزعباج أمدي انتلخه أتات تسفافي يدل نابناي نجرن فوتون زتسنك مساري حيزنبر بوتا كا أي رأيين دم بجزي نزي بوتا زتسناك لأبزينا توموتس كم تدلخو بأستم هيروي مسل انتاي بزعبا نجراتيا درفي ناينا بكبار بمبال نابواغا نايزتناكر نؤس نجرات كاتسولو سامي نتي ترخب مفتن أباركي درفي ألو نزي نزخون يونتراي اني بدحانتا بساسلكو ان انت منتاي اقاتي او بزوخ اقاتخا افغاراج ألنا وي ابغوستروم اتي ماستر بيزين فلاتان ابزي وسيدنا جنتاي كتهرمو ألو أنا لابلع لي دربكو لبيك واتس أنت زبالة كورت مسزي اتي ماستر بيزي نايحيواتنا كركر يكأني اللو نتيك أسا أيت أرآن نتي ساندي زلوا مسلن بأسناية تشنفو نتي أوفيس بيت دهري بجيه يتعرفه نبتختي كبدي نبكي چن وسيدكو هيوات ساندويتش تتكما انت زبالة دهان كي تخبنه نتي بيت أي تتكم كان انت زبالة أبونان إن انت زي كم تقم تقبلوا أبكتتا أبوين عدين دودو يكأني الكو عدي بحجي تنبر كيمبرلي أنه تبل
ኣነ ናሆም እየ ተቀተልኩ ኣብ ቤትና ኣለኹ ህይወትን ደቂቃን ኣብዚ እዮም ዝነበሩ ብዘይ ፍቓደይ ንምንታይ ሓደ ግዜ ተጸዳበት ዳርጋ ከም ትንሳኤ ክህልው ዝመስል ድምፂ ምስና እንተኾነ ናብ ምስጢራት እየ እቲ ኣፓርትመንታይ ብሞልድ ተሞላ እቲ ንኡስ ኮሞ በሽታ ተነጋአን እዚ ምስል የቀኒየሎ ኣይደለን ዝነበረ ተዘረኽበኒ ነገር እንተዝበለ ቀዳማይ ሳምንት እንከሎ ኣቦይ ከይዳለ ነዚ ግዜ ንምለስ ነበርና እምባ ክሓዝ ከምበይል ተሰማምዐ ኣብ ምስተና 4 ወርሒ ሒሺቶ ኣብዚ ሓሳብ ተመሓየለ እቲ ህይወት ልደም ብወለዶ እዩ ሚካኤል ምስተኻጋገረ መልእኽቲ ንስተኻ ኣብ ማእከል ዓበይቲ ክቐለጥ ኣብ ቁልፊ እንተሰማምዐ ኣፈላለጥያ እትገልግለና ናሆም ብዙሕ ኣብ ሰብ ኣይደለን እቲ ሌሊት ሓሊፉ ንዓይ ዝነበረ ቤት ናብ ሆቴል ንምኽንያቱ እምበር ሓልዮ የዝብል እንተዘተተየከ ተብሂሎ ተወዲአኒ ኣብ ብሩሕ መንገድ ምስታሕተይ ከኣ እንተዘይተረከበኒ ዝብል ሓሳብ ኣይትስከም ነዚ ኣይብሉን ንስኻ ተራ ቤትኻ እዩ ንስኻ ኣብዚ ብኣገዳሲ ከኣኻ ንሱ ብዘይትንታነት ተኸዲኡ ኣነ ነገረኒ ልተኣማንደ ድማ ነዚ ኣብዚ መመርካብ ዝተፈላየ ነገር እዩ እቲ ቀዳም መልእኽቲ ናብ ኣቦይን ኣደይን ኣልኩ ኣብ መንገድ ክትዓወተው ዘይኮነ መልእኽት ብልቢ ዘይከውን ኣደብኩ ውን በዚ ክትረኸብ ቤት ኣለኹ ንስኻትኩም ድማ ነዚ እቲ ናይ ደቂ ሕዝበይ እቲ ውሽጢ እቲ ሓራነት ንመውሰድ እተቀመጣ እቲ ቀጻሊ ቀንዲ እቲ ሕጋዊ ምኽንያት ንምማረቕ 30 መዓልቲ ዝበለ ማስታወቅ ተቀቢሎ ኣነ ኣብ ነቲ ሰንበት የተሰራረስኩ ኣይነበርኩን ኣይፈልጥኩን ንተወላዲ ከም ዝደየበሉ ንህይወት እንዲ እዩ ተጨበጠሊ እኔ እዚ ንትርከብ እዋን የብልቢ እንተ የነግዕ ምስ ዝመለስ ድምፂ ተመለሰ ንሓፍተኻ ክድኣኻ ከም ዝተወልዩ እዚ ንስድራ ዘይኮነ ናይ ስራሕ ደንቢ እዩ ናብ መልእኽቲ ህይወት ተመለሰት ዘእልኹፍን ጠዊ እንባ ከይተረኣየ ዘተመሳሰለ ገና ቃል የተመሰረተ መንእስያት ብደንባ ከይትጨምረኒ ንህይወት እንድን ዘተነበበን ዝግባእ ድም ብርብር ተርከበና ንንሳቶም የተለኣኩ መልእኽቲ እዚ ነበር ንእተ ኮይኑ ተግዳስቲ ናይ መእተዊ ቦታ ወይ ንክምርሓቕ ነገር እየ ዝከኣል ግን ዝተኣተወ ናይ መንገዲ ይቅረታ ኣይትበሉን 30 መዓልቲ ተጸኒሐ ኣለኹ መልስ ደጊም መጸ ንስኻ ኣብ ምእንቲ ብገንዘብ ንኸፍትን እንተዝበለ ሓድሽ ምሕባር ኣይኮነን ግን ምሕባር ዘይተወላጠ የውዳኣን ኣይኮነን እዚ ክንደይ ኣገዳሲ ከም ዝበለ ኣይኮነን እዚ ነቲ ምስተሓዘና ዝምለከት እዋን ናይ መውዳእታ ኣድኒ ንነዚ ነገር እትረኽቦ እንተዝህለኒ እኔ ናብ ቤት እንደገና እምፅእ ዘሎ ደረጃ ቅጽሎ ኣብ በጊህ እዩ ኣብ ዕለት ቀዳም ሰንበት ዘሎ ቤት ተዋዊኑ ማሕበረሰብ ማርጋሬት ተመቲኣ ሰላም ናሆም ብምስና ብሓቂ ኣስተዋዲ ትበለኒ እንታይ ንስኣ ብሕጂ ክትመለስ ነበረካዩ ህይወት ተባሃልካ ናብ ጃፓን ርክብካ ትብልና እሷ ምስልተ ተወላለደት ኣነ ቤተካን እምርካብ ትምህርቲ ኣለኒ ሓፍተካ ተባሃላ ኣብ HOA ተቀመተት ንተንቀሳቀስ እያ ኣብ ስራዕኻ ስልጣን ይኣክል እዚ ነገር ብርሃን ዝሰብኣ ብሓቂ ወዲ ገብርኡ የገዛኒ ንማሕበረሰቡ ኣብ ክትእውት ቤት ዝገበረ መልእኽቲ ደቂ መዓልቲ ዝተለኣኩ ኣብ ንኣይ ዋና ሕሳብ ሕማም ዝስዕብ ተንፎስቲ ኣብ ቤት ንእዝብ ዕቃታት ብነፃ ሕማማት ነዛ ንተወላዲ ኣካል ነገር ምስ ተመሳሰለ ኣብ ሓው ተዘዋወረ ንእቲ ሓደ መደበኛ ባንኪ ናብ ቤት ዘለዎ ድኽሪ መልእኽቲ ዝመጸ እቲ ምድላው ቤት ኣነ ክትተባሃላ እንተዘይተነገረ እንዳተረኸበ ንባንኪ ተዛሪቡ እቲ ዝተለኣኩ መልእኽቲ ብተከባይ ሰብ እዩ ኣብ ናይ ቤት ምንዛር ብዘይ ፍቓደይ ዝተፈጸመ ፊርማይ ተደቂሉ ዓብዪ ምርታህ እዩ በዚ ምኽንያት ናብ ህይወት ተመለስኩ እምበር ናይ መጨረሻ ነገር ከም ዝኸውን ህይወት ብምርካብ እንተዝበለ እንታይ ዞም ነዚ እንታይ እየ ንደጊም ክንደይ ወድኡ ኣለኹ ንእተ ኮይኑ ትካላይ ገንዘብ ኣለኹ ኣነ ነቲ ብስምኻ ክትተኣወት ነበረኒ ኣይገብርን ንምሕዳር ቤት ምድላው ፊርማ ኣይብሉኑ እንተዚ ኩልተ ሰንበት ዝኾነ ኣብ ሆቴል ተነቀለኩ ዝመተ ደው ካብ ወላዲኡ ደጊም ኣነ ደረስኩ እቲ ሓፍተካ እንተኾነ በደጊም ትወስድኻ ንዝህብረትና ኣብ እኩል እትምለከት ኣብዚ ኣይነ እዩ ነንዲው እንታይ ዝኸውን እንተሎ ኣነ ኣይወለድኩን ነንዲው ንነገርኩሆም ትባሃል እዩ እቶም ኣይተሰማማዑን ድሓን ናይ ሕርከት ውድብ ዝብል እዋንየ ንምኽንያት ቤት ናብ ናይ ሻዕቢ መንገድ እንተዘይተሽተ እቲ ቅሉ እዋን ክቐየም
ሚካኤል በጃኩም ነቲ ዝበጂነይ እዋን ኣብ ካፊ ሱባ ተራኪቡ ኣይፈላለጠናሆም ነቲ ዘለኹ ነገር ኣይተዘረገን በዚ ወርሕ መዓልቲ ምስ ኣቦኻ ክትዓወት ንዝበለ እንተተኣበየ ኣነ መስተረኸበኒ ከይተሃበነ ዝምለከት ይመስል ነገር ግን ሚካኤል ነዚ ዝተከደሰ ነገር ተከፋኣ ነማቶኻ ኣብ ጃፓን ክትመለስ እንተበለኻ ነቲ ዝነበረና እተከሪቡ ናብ ቦልደር ምብራት ኣለኹ እቲ ቤት ንእህሰና ተራፊድ እዩ ኣነ እቲ ታብሌቱ ከይተመልከተ እናተሃበሰ ቀዳማይ ኣዝዩ ቤት ኣብ ሎም ኣብ ሃብቲ ቦታ ሰላማዊ ክብዲ ነዚ ንእሽቶ ህይወት እንተሰማዓ ነገር እዚ ዝፈተን እዩ ኣብ ህዝቢ ከይተሽተ ብከልታፊ እቲ ቤት ንኽወፅ ኣብ ቀዳማይ ተግባር ክትጀመር እዩ ንኹሉ ነገር ምኽዳር ጀመረ ኣነ ንስኻ እዋን ምጽብኤ እዚ ብቀኝለ እዩ ግን ንመጀመርያ ቤታና ንነበረ ነገር ንሕብረት ህዝባዊ ማሕበረሰብ ክትብል በዚ ኣብ ከሪጊት ሕጋዊ ሓበሬታ ዝብል ፍኣብ ብዖረፍቲ ከይተተረፈ ንሓባር ናይ መስርሒ ሕጊ ኣቢልኩ ኣነ ሕላፍ እዩ እቲ ሰብ ሕጋዊ ብቀሊል ምኽንያት እንተኾነ ናብ ህይወት ኣይተናዘነን ኣይከፈለን ኣይተፈከደን እዚ እዋን ቀሊል ኣይኮነን እነሱ ተመሰለኒ ልበይ ኣብ እንባይ ይቅረጽ ንተወላዲ ኣብ ሕጋዊ መንገድ ናይ 30 መዓልቲ ማስታወቂ ትሶብብ እዚ እቲ ኣጠቃላይ ግዜ ተወላዲ እንተለዎም ፍትሒ ናብ ተስፋ እንተሃበሰ ንተዋሃዶ ነዚ ኣብ መእተዊ ናይ ኣብ ቤት ዝተፈላለየ ምርሓቕ ንኹሉ ሓንቲ ነገር ዝምለከት እዚ ሓሊፉ መልእኽቲ ኣብ ሆቴል ተጻፊዩ እዋኑ ንሕልፈት ንፍቅደይ ንእምባ ብፍቅሪ ዝነበረ እቲ ቤት ኣይኮነን ነገር ኣነ ነቲ ኣለኩ ካብ መዓልቲ ምምሕዳር ጀሚሩ ቤት ንመሸጣ ተቐዲሙ ሚካኤል ብደስታን እዋኑ ከበረ ነዘሎ ዝመቱ ንኡስ ጥራይታት ሓደ ብኩሉ ዝፈቱ ብዕሽረተን ወፊሩ ነዚህ ኣዘምንኖም ኣነ ብቸራዋት ተናፍቀ ተቀቢሉ ቀንዲ ናይ መወዳታ ይበሃል ንተወላዲ ተራዳእ ምሕንያት ብኩሉ መዋቅር ይስማማ ነቲ ከምዝኮነ ናይ ሓላፊ ናይ ግርም ዝነበረ ውድብ እቲ በሊሑ ነገር ህቶ ምስ ሽወት ተጻወተ እሷ ኣብ ኪችን ብተናባይ ኣብ ሓደ ዕለት ብቁልፊ ኣለቀቀ ንሓቴታ እናውደቀ እቲ ቤት ተሽተ ብኣምላክ ናይ ሓደሽ ባሕሪ ቤት ኣይነበረን በዚ ዕለት ኣይንስዓብናን ነይሩ እሱ ኣይናደሰን እቲ ቤት ብእምበር ኣይተሽተን እኔ ድማ ንትገልግልየ 30 መዓልቲ ተቀበልኩ እኔ ምንታይ ከብልኩ ንናብ ኣብዚ ክንደይ ኣይፈትኑን ኣቦኻን ኣደኻን ቤት ኣለዎም እሱ ተጫዋቲ ደርቢ ተኣጽየ ውን እንታይ ኣሎ ኣብዚ ቤት ህፃናት ዝኾነ ኣይኮነን እዚ ነገር ንክእልኩም እንዳተመሰለ ኣብ ግዜ ሓደ እንተኾነ ህይወት ተኣሚትታ ብዝኾነ ናብ ኣማርናት ኣነ ዝምህር ዕድል ኣይተመሃርኩኒን ይቐኘሊ እቲ ቀዳማይ ቃል ኣይተሰምዐን ድሕሪ ዝበለ መዓልቲ ኣደይ ደው ኣደሊተ ኪምበርሊ ማሕደራዊ መዓገቲ ምምሃይሽ ተሓደሚታ ንኸብሮኦም ቤትኻ ተሽጠ ብሓልፍነት ኣይትወድቕን ወይ ንስኻን ንኣቡሃን ናብ ቤትኩም ተኣትዎም ንንድዩ ኣብ ነቲ ገንዘብ እቲ ከይተረኸበ ኣይከኣለን ኣነ ከም ዝተቀበልኩ ቤት ብዘይ መዓልቲ ክትጠቀሙ ኣይፈከድኩን ኣነ እተስከመኩይየ ኣብ መንገዲ ካልእ መልእክቲ ከም ዝኽበር ንኣስሓን ደቂ ህዝባይ ቤት ተራኪቡ ብራየን ሓገዝና ድሕሪ 3 መዓልት እቲ ናይ መወዳእታ መዓልቲ ደረሰ ኣነ ምስ ሚካኤልን ሎክስሚትን ተራኪቡ ቤት መፍትን ተቀየሩ እቲ ቤት ባዕሉ ኣፋፊ ግን እንታይ ነበረ ኣቅርም ተበግሲ ቁሩብ ተሸንፎ ካቢኔት ዝተሰበረ እዚ ካብ ናይ መሸጣ ብንብረት ክክልጥዩ ግን ንኩሉ ክትወፍርያ ሚካኤል ብቅልጡፍ ተመለሶ ኣብ እቲ ፍሪግ ንታፋፊ በጃኩም እቲ ናይ ኣደይ ጸሓፊ መልእክቲ ዝሕብእ ነበረ ቤት በዓልና ንምሃብኻ ከም ተበሊዎ በለካን አንዘነካ ኣነ እቲ መልእክቲ ተቀበልኩ ምስ ነቲ ምስ ከም ዝተጻፍከ መልእክቲ ተደሃሰ እቲ ዝወሰድኩ ግዜ ንቀጻሊ መንገዲ ኣዲኦ ደሃን ኣብ ድሕሪቱ ኣቦይ ኣደይን ህይወትን ኣብ ቤቶም ተቀበለዎ ኣይንገርናናይ ነቲ ንሕብረት ዘለና ግን ንዓብይ ነገር ንሓፍተና መርከብ ኣይከኣለን ንውን ንድሕሪቱ ናብ ቦልደር ትምሃይሽ ኣይፈልጥ ነቲ መስተዋደድ ዕላማ ስድራ እሞ ሕዚናያ ኣይፋል ብዝኾነ ተዓጋጊ ንምስዳን ብዙሕ ይገብር ናይ መዓልቲ በኣርካይ ኣብ ቦልደር ተራኪቡ
حزب سلام قرامك ألا نزيه نايزي مفتوى حديث منقدي لمأتوي انتهى بس عالم حلف النت بحاقوسا ناي صد رافقات زيكونا فتحي تقبلكو أيكونا أنزو تقالسكو أنز بهالكو بلكو ترفكو